sehr nahe Kinder. የሚተወዱ ከሜንተን ሲሆን ለሙን ባርከን ስለሙድ ለበዳ ኮሮና ቫይረስ በዚህ ምልከት ጸብጻብን ከሙን ካብ ግንባር ሃገራዊ ድሕነት ዝረኸብናዮ ዜናን ሒዝናልኩም መፂና ኣለና። በቲ ኡስራት ካብ ቤት ማእሰር ትሰንበል ኣምሊጦም ዝብል ናይ ግንባር ሃገራዊ ድሕነት ዜና ክንጅምር። መንግስቲ ኤርትራ ዘርግሐ ያሉ ለበዳ ኮሮና ቫይረስ ንምግታእ ብዝወስቶም ዘሎ እውይት ስጉምትታት ኣስመራ ደርጋ ፅምዋ ኣብ ዝሰፈነላ ኩነታት ትማሌ 5 መያዝያ ሰንበት ቀትሪ ኣብ ትሕቲ ድሙቕ ብርሃን ፀሓይ ከፊላ ውንዓቢ ኡስራት ሰንበል ኣንኪዳ መንቺ ግንባር ሃገራዊ ድሕነት ኤርትራ ከም ዝሓበርዎ ሰንበት ዕለት 5 መያዝያ 220 ኡስራት ካብ ውሽጢ ቤት ማእሰርቲ ሰንበል ሓፁር እቲ እስር ቤት ብምስባር ናብ ጎላጉል ሰንበል ከም ዝሃደሙን ብርቱካናዊ ፍሉይ ኣልባሳት ዩኒፎርም ለቢሶም ጎላጉል ሰንበል ብምዕላቕላ ብኸባቢ ሰንበል ፍሉይ ሕብርን ፍፃምን ኣልበስዎም ሓይልታት ፖሊስን ፀጥታን ተጓያን ብምምፃእ ናይታ ከተማ ኣስመራ ፅምዋ ብምምዝማዝ ብቆልጡፍ ንብዙሓት ካብኣቶም ካብ ፈቐዶ መንገድታት ኣርዮም ብጭካነ እናደፍዎም ናብቲ ቤት ማእስር ሰንበት መለስዎም። ተዓዘብቲ ካብ ኣስመራ ከም ዝብሎ ቤት ማእሰርቲ ሰንበል ካብ 9,000 ዘይውሕድ ኡስራት ከም ዘለዎን ብምግማት ከምኡውን ነቲ ፍፃሜ ብዓይኖም ዝረኣዩ መሰኻኽር ከም ዝብሎ እዚ ስጉምቲ እዚ ሽሕኳ ናይ ኣወዳድባን ሕርያ ግዜን ዝተሰነየ ሕፅረት እንተሃለዎ ንገዛ ርእሱ ከም ስጉምቲ መጠን ናይ ዲክታቶርያዊ ስርዓት ውሽጣዊ ሕፍረቱ ዘቃልዕን ኣብ መላእ መሓውራቱ ሕድሕድ ምጥርጣራት እምብዛ ዝዓምቕን ዘስፍንን ሞራል ህዝቢ ብውሱን ደረጃ ዘበርኽን ኣዝዩ ታሪካዊ ስጉምቲ ምዃኑ ይገልፁ። ኣብ ማህደር ተመክሮ ቤት ማእሰርቲ ሰንበል እዚ ተረኽቦ እዚ ንሳልሳይ ግዜ ዝፍፀም ዘሎ ቀዳማይ ናይ ተጋድሎ ሓርነት ኤርትራ ካልኣይ ናይ ህዝባዊ ግንባር ሓርነት ኤርትራ ሳልሳይ ድማ እዚ ንሕጂ እዩ። እቲ ቀዳማይን ካልኣይን ስጉምትታት ኣብ በበይኑ ግዜታት ብውድባት ሰውራ ኤርትራ ብውሽጥን ደገን ጥንቃቐ ብዝተማለአ ጥበብን ምክትታልን ዝተወደቡ ኮይኑ ከለዉ እዚ ናይ ሕጅን ሳልሳይን ግን ብኡስራት ብውሽጢ ዝተወደበ እዩ። ነዚ ዜና እዚ ብምትእስሳር 6 ኤርትራዊ ፖለቲካዊ ሃገራዊ ሓይልታት ኣብ ባሕቲ መያዝያ 220 ካብ ዘቕረብዎ ፃውዒት እዚ ንኡስራትን ኣሰርቶምን ዘይፈሊ ለበዳ ኮሮና ቫይረስ ንኤርትራውያን ኡስራት ብቐጥታ ዘንፀራርዎም ዘሎ ሓደጋ ብምዃኑ ኡስራት ብቕፅበት ክፍትሑ ኣብ ሳዋን ግዴታዊ ኣገልግሎትን ተኣኪቦም ዘለዉ ኤርትራውያን ከዓ ተለቂቖም ናብ ስድራ ቤቶም ክፅምበሩ ቃልስታት ክካየድ ንፅውዕ ዝብል ንሕና ውን ደጊምና ንፅውዕ። ቤት ፅሕፈት ዜናን ባህልን ግንባር ሃገራዊ ድሕነት 6 መያዝያ 220 ባርከስ ክቡራት ተኸታተልቲ ኤን ሚድያ እዚ ናይ ግንባር ሃገራዊ ድሕነት ዜና እዚ ይመስል ነይሩ። ካብ ዝቐፂልና እምበኣር ዓለም ለኻዊ ለበዳ ኮሮና ቫይረስ ናይ ሎሚ 6 መያዝያ 220 እንታይ ይመስል ከም ዝነበረ ካብ ቀጥታዊ ፀብጻብ ናይ ቢቢሲ ትግርኛ ከነቕርበልኩም ኢና ናብኡ ክንስግረኩም። ቀጥታዊ ፀብጻብ ቢቢሲ ትግርኛ ሰዓት 7:11 ብኣቆፃፅራ በርሊን ዝጅምር። ኣብ ኣሜሪካ ሓንቲ ነብሪ ብኮሮና ቫይረስ ከም ዝተታሕዘብ ተገሊጹ። ኣብ ማዕቆቢ እንስሳታት እትነብር ጓል 4 ነብሪ ዝተገብረላ ምርመራ ኮሮና ቫይረስ ተረኺብዋ። እዛ ናድያ ትበሃል ነብሪ እቲ ቫይረስ ካብ ሰብ ከም ዝሓለፋ ንመጀመርያ ግዜ ብወግዒ ዝተፈልጠት እንስሳ ኮይና ኣላ። ኣብ ኒውዮርክ ዝርከብ ማዕቆቢ እንስሳታት ብሮንክስ ከም ዝሓበሮ ናድያ በቲ ቫይረስ ከም ዝተታሕዘት ዝተፈልጠ ኣብ ቤተ ፈተነ ሃገራዊ ኣገልግሎት ሕክምና እንስሳ ብዝተገብረ ምርመራ እዩ። ቀጥታዊ ፀብጻብ ቢቢሲ ትግርኛ ናይ ሰዓት 7:15 ብኣቆፃፅራ በርሊን ናብ ጣልያን እዩ ዝወዘና ጣልያናዊት ቁሸት ናብ ቤት ሙከራ ደቂ ሰብ